እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕቲ ሬድዮ መድረኽ፣ ኣብ ናይ ሎሚ 1 ታሕሳስ 2015 ፈነውና ትንታነ ዜና፣ ሓተታ፣ ቃለ መሕትት ከምኡ እውን መደብ ካብ ዘንበብናዮ ሒዝና ኢና ቀሪብና ዘሎና። ቅድሚ ናብ መደባት ምስጋርና ግን ዕለታዊ ዜና እንሆ። ብመድረኽ ንሃገራዊ ዘተ ተዓዲሙን ወከልቲ 11 ኤርትራውያን ውድባት ኣሳቲፉን ብ27 ኣብ ናይሮቢ ኬንያ ዝተኸፍተ ዋዕላ ሃገራዊ ምምኽኻር ሰንበት 29 ሕዳር ናይ ሓባር ውሳነ ብምሕላፍ ተዛዚሙ። እቲ ግንባር ሃገራዊ ድሕነት ኤርትራ፣ ሰልፊ ዴሞክራሲ ኤርትራ፣ ሰልፊ እስላማዊ ጉባኤ፣ ሰልፊ ጉባኤ ኤርትራ፣ ሰልፊ ዴሞክራሲ ህዝቢ ኤርትራ፣ እስላማዊ ሰልፊ ንፍትሕን ዕብየትን፣ ሰልፊ ናህዳ፣ ተጋድሎ ሓርነት ኤርትራ፣ ፈደራላዊ ዴሞክራሲያዊ ምንቅስቓስ ኤርትራ፣ ስሙር ዴሞክራሲያዊ ግንባር ኤርትራ፣ እስላማዊ ሰልፊ ኣስላሕ፣ ከምኡ እውን ገዳይም ሃገራውያን ተጋደልትን ወከልቲ ማሕበራት ደቂ ኣንስትዮን ዘሳተፈ ዋዕላ ሃገራዊ ምምኽኻር ብልዑል ሃገራዊ ወንን ልዙብ ናይ ምክብባር መንፈስን ዝተኻየደ ምንባሩ ወኪልና ካብ ናይሮቢ ሓቢሩ። ብመሰረት እቲ ኣቐዲሙ ዝወፀ መደብ ዝሰፍሐ ምብህሃል ኣብቲ ናይ 28 ሕዳር ርክብ እዩ ተዓሚሙ። ኣዋሃዲ መድረኽ ንሃገራዊ ዘተ ዶክተር ኣሰፋው ተኸስተ ንኣድላይነትን ኣገዳስነትን ዋዕላ ሃገራዊ ምምኽኻር ብምብራህ ናይ መወዳእታ ውፅኢት እቲ ኣኼባ ማለት ዓወቱ ኮነ ፍሽለቱ ንተጋባእቲ ብሓባር ስለ ዝጸልዎም ንህሉው ኩነታት ሃገርን ህዝብን ኣብ ግምት ብምእታው ንትጽቢትን ሃንቀውታን ህዝቢ ዝበቅዕ ንሓባራዊ ዕላማ ብሓባራዊ ዕዮ ዝምልስ ውሳነ ክወስድ ጸዊዑ። ገዲም ተጋዳላይ መጀመርታ ሱሳታት ሑሴን ከሊፋ እውን ህዝቢ ኤርትራ ተቓሊሱ ብኸቢድ ዋጋ ዘረጋገጹ ናጽነት ከምቲ ዝተመነዮ ዘይምዃኑን ኣብ ርእሲኡ እውን ደንበ ተቃውሞ ፍልልያቱ ኣመሓዲሩን ኣለልዩን ቀዳምነቱ ብሓባራዊ ቅልጽምን ዕዮ ክስጉም ስለ ዘይበቕዐ ኤርትራዊት ኣደ እናተሰቓየትን እናተቐንዘወትን እውን እንተኾነ ደቃ ከተጥቡን ከተዕብን ዘይምኽኣላ ዘይጽወር ቃንዛ ምዃኑ ብምግላጽ ነዛ ኣብ ቃልሲ ሓርነት ብኩለንትናኣ ዝተቓለሰት ብሉጻት ዕምበባ ደቃ ዝሃበት ኤርትራዊት ወላዲትን ውሉዳን ንምቕሳንን ንምርጋእን ዋላ እውን ብኣዝዩ ትሑት ፕሮግራም ሓቢርካ ምስራሕ ንጽባሕ ዘይበሃሉ ጉዳይ ምዃኑ ሓቢሩ። ኣምባሳደር ዓንደ ብርሃን ወልደ ጊዮርጊስ እውን ንጥፈታትን መስርሕን ነቲ ዋዕላ ንዝወደበት ኣሰናዳኢት ሽማግለ ብምብራህ ኣብዚ ዋዕላ እዚ ከም ዜጋታት ሓንቲ ሃገር ወይ ሓቢርናን ተወሃሂድናን ምልኪ ብምስዓር ስቓይ ህዝብና ከነወግድ ወይ ከዓ ተፈላሊናን ተነጻጺልናን ግዳይ ምልኪ ክንከውን ናይ ተጋባእቲ ምርጫ ምዃኑ ኣረዲኡ። ኣብቲ ዋዕላ ገዲም ተጋዳላይ መስፍን ሓጎስ ንሓያልን ድኹምን ጎድንታት ስርዓት ህግደፍ ደንበ ተቃውሞን ብዝርዝር ድሕሪ ምብራህ ካብቲ ውሁብ ሚዛንን ክውንነትን ነቒልካ ብዛዕባ ክስራሕ ዝከኣል ሓበራዊ ዕዮን ቀዳምነታትን እውን ሓሳብን ርእይቶን ኣቕሪቡ። ኣምባሳደር መሓመድ ኑር እውን ካብ ተመክሮ ብምንቃል እቲ ክድህሰስ ዝግብኦን ክኸውን ዘለዎን ብሓሳብ ተዳህሲሱ ከም ዘሎ ተሪፉ ዘሎ ብግብሪ ምስራሕን ብስራሕ ምስጓምን ጥራሕ ስለ ዝኾነ ኪኖ ዘረባን ኣኼባን ጉዳይና ብልዑል ተወፋይነትን ስራሕን ከነሰንዮ ከም ዝግባእ ኣዘኻኺሮም። ወይዘሮ ኣልማዝ ዘርኣይ እውን ምቕያር ሚዛን ሓይሊ ናይ ደንበ ተቃውሞ ብዝብል ኣርእስቲ ሃናጽን መሃርን ኣስተምህሮ ኣቕሪባ። ብድሕሪኡ ተጋባእቲ ኣብቲ ዝቐረበ ወረቓቕቲ ርእይቶኦምን ሓሳባቶምን ኣቕሪቦም። ድሕሪ ቀትሪ ኣብ ዝቐረበ ርክብ ከዓ ወይዘሮ ኣስገደት ምሕረተኣብ ስርዓት ኣብ ምቕያር ዘጋጥም ብድሆን ፈተነን፣ ዶክተር ዓወት ተወልደ ተኽእሎታት ኣብ ሃገራዊ ዕርቅን ተመክሮ ካልኦት ሃገራትን፣ ከምኡ እውን ኣቶ ወልደየሱስ ዓማር መስርሕ ፖለቲካዊ ምስግጋርን ኣብ ምቋም ቅዋማዊ ኤርትራዊ መንግስቲ ኣብ ዝብሉ ኣርእስታት ወረቓቕቲ ስራሕ ድሕሪ ብተጋባእቲ ንዝቐርበሎም ሕቶታት መሊሶም። ካብኡ ቀጺሉ ገዲም ተጋዳላይ መሓመድ ብርሃን ብላታ ህጹጽ ጻውዒት ንእዋናዊ ኩነታት ብዝብል ኣርእስቲ ኣብቲ ዋዕላ ምምኽኻር ንሃገራዊ ዘተ ዝተሳተፉ ተጋባእቲ እወታውን ብሱልን ምላሽ ክወሃቦ ዝጽውዕ ጽሑፍ ኣቕሪቦም። ቀጺሉ ኣቶ ሕሩይ ተድላ ባይሩ ካብ ሓድነት ንሓባራዊ ዕላማ ናብ ውሁድ ትግባረ ኣብ ዝብል ዛዕባ ሃገራዊ ስኒት ምስ ዴሞክራሲያዊ ሃገራዊ ግዝኣተ ሕጊ ከም ዝረጋገጽ ብምሕባር ንኣተገባብርኡ ብዝምልከት ንተጋባእቲ ሰፊሕ ሓበሬታ ሂቦም። ኣቶ በሽር ይስሓቅ እውን ሓበራዊ ትግባረ ዕዮ ብዝተሓተ ፕሮግራም ብዝብል ኣርእስቲ ደለይቲ ፍትሒ ተቓለስቲ ሓይልታት ብዛዕባ ለውጥን ድሕረ ለውጥን ዝኽሰት ኩነታት ኣብ ህዝብና ንዘሎ ስምዒትን ሻቕሎትን ብዝግባእ ኣንቢብናን ተረዲእናን ትርግታ ልቢ ህዝብና ዝምልሽ ኣካይዳን ስራሕን ክንዓምም ዝጽውዕ ወረቐት ኣቕሪቦም። ኣብ መወዳእታ ናይቲ ዕለት ከኣ ብተጋባእቲ ንዝቐረበ ሕቶታት መሊሶም ርእይቶታትን ሓሳባትን እውን ሰሚዖም። ዋዕላ ሃገራዊ ምምኽኻር ሰንበት 29 ሕዳር ዛዚሙ ርክቡ ድሕሪ ምክያድ ኣብቲ ዋዕላ ንዝተመስከሩ ምርድዳኣት ዘንጸባረቑ ናይ ሓባር ውሳነታት ብምሕላፍ ዋዕልኦም ብዓወት ዛዚሞም። እቲ ዋዕላ ዘሕለፎ ሓባራዊ መግለጺ ኣብ ቀረባ እዋን ክቐርብ እዩ። ኣብ መሬት ኤርትራ ወተሃደራዊ ታዕሊም ክረኽቡ ብህግደፍ ተፈቒዱሎም ንዘሎ ሰራዊት ደገፍቲ ማእከላይ መንግስቲ የመን ዝኸውን ቀረብን ወተሃደራዊ ንብረትን ከም ዝጸዓነት ዝተነግረላ ንእሽቶ መርከብ ናብ 29 ጥቅምቲ ኣብ ዘውግሐ ናብ ንኡስ ወደብ ራስ ዳርማ ከም ዝኣተወት ወኪል ድምፂ መድረኽ ነቲ ኩነታት ብዓይኖም ካብ ዝተዓዘቡ ነበርቲ ዝረኸቦ ሓበሬታ ምርኩስ ብምግባር ገሊጹ። እታ ብጸላም ዝኣተወት መርከብ ክሳብ ሰዓት 6 ናይ ንግሆ ዘሎ ሓጺር ግዜ ጽዕነታ ከተራግፍ ከም እተገብረ ዘመልከተ ወኪልና፣ እቲ መግቢ፣ ወተሃደራዊ ክዳን፣ መድሃኒትን ፈኮስቲ ብረትን ዝሓቖፈ ጽዕነት ድሕሪ ምርጋፉ ኣብ መካይን ተጻዒኑ ሻቡ ናብ መዐለሚ ቦታ ክሌማ ከም ዝገዓዘ ኣፍሊጡ ኣሎ። ብ25 ሕዳር እውን መግብን መጽለልን ዝበዝሖ ተመሳሳሊ ጽዕነት ናብ ክሌማ ከም ዝኣተወ ዘረድአ ወኪልና፣ ኣብቲ ከባቢ ንየመናውያን ዝወሃብ ዘሎ ታዕሊም መብዛሕትኡ ኣብ ጸላምን ከውልን ይትግበር ከም ዘሎ ኣረዲኡ። ነቶም የመናውያን ዝወሃብ ዘሎ ታዕሊማት በብመድረኹ እናማዕበለን ክውርጽጽ እንዳተደልየን ይመጽእ ከም ዘሎ፣ ብፍላይ ኣብዚ እዋን እዚ ዝወሃቡ ዘለዉ ታዕሊማት ኣብ ምድረ ማያውን መባእታዊ ናይ ኮማንዶ ትምህርትን ዝጸቐጡ ከም ዝኾኑ ዘመልከተ ወኪል ድምፂ መድረኽ፣ ነዚ ንምትግባር ሓንቲ ፍልይቲ ናይ ምክልኻል ኣሃዱ መንግስቲ ኤርትራ ናብ ከባቢ ኣቦ ኣትያ ምህላዋን ንኣተሓሕዛ ተዓላሞን ምሕደራ ታዕሊምን ብዝምልከት ድማ ፍሉይ ትምህርቲ ትወስድ ከም ዘላን ኣነጺሩ። ህግደፍ ኣብ ክሉላትን ኣጻምእን ከባቢታት ብምስጢር ልዑል ቁጽሪ የመናውያን በብዙር ክዕለሙ ባይታ ይፈጥር ከም ዘሎ ዝፍለጥ ኮይኑ፣ ኣብ ዝሓለፈ ሰሙን ልዕሊ 400 ኣብ መሬት ኤርትራ ወተሃደራዊ ታዕሊም ዝወሰዱ የመናውያን ናብ ወሽመጥ ዓደን ከም እተላእኩ የመናዊት ጋዜጣ ዓደን ኣልቃድ ምሕባራ ይዝከር። መንግስቲ ኤርትራ ካብ ስዑዲ ዓረብን ሃገራት ኢማራትን ልዑል መጠን ገንዘብ እናተኸፍለ ኣብ ውሽጣዊ ጉዳያት የመን ብምስታፍ ኣማሲኡ ንመሬታውን ማያውን ርግኣት እዚ ዞባ ዝሕምስ መርሓታት ይተግብር ከም ዘሎ እዮም ዝተፈላለዩ ፖለቲካውያን ተንተንቲ ዝወቅሱ። ኣብ ሸነኽ ደቡባዊ ምዕራብ ከተማ ባረንቱ ተደኪኑ ካብ ዝርከብ ብፕሪማ ካንትሪ ዝፍለጥ ቤት ማእሰርቲ ከምልጡ ኣብ ልዕሊ ዝፈተኑ ኣስታት 10 እሱራት ብኣባላት ሓለዋ ዝተወስደ ብረታዊ ስጉምቲ ህይወት ኣርባዕተ እሱራት ክጠፍእ እንከሎ፣ ቁጽሮም ዛጊት ዘይተነጸረ ካልኦት ብጽኑዕ ቆሲሎም ከም ዘለዉ ወኪላት ድምፂ መድረኽ ካብታ ከተማ ኣመልኪቶም። እቲ ብሰኑይ 23 ሕዳር ዘጋጠመ ፍጻመ መቐጸልታ ናይቲ ሓያሎ እሱራት ኣብ ልዕሊኦም ብዝካየድ መግረፍትን ሕሱም ኣተሓሕዛን ተዳፊኦም ዝወስድዎ ናይ ምህዳም ስጉምትን ንዝሃድሙ እሱራት ንምዕጋት ብኣባላት ሓለዋ ዝውሰድ ብረታዊ መጥቃዕትን ከም ዝኾነ ይፍለጥ። ኣብቲ ናይ ምህዳም ስርሒት ዘምለጡ እሱራት ኣብቲ ከባቢ ሻቡ ንዝኸረረ ወተሃደራዊ ህድናን ኮለላን ስዒሮም ካብ ቀይዲ ከም ዘርሓቑ፣ እዚ ደስ ዘይበሎም ሓለፍቲ እቲ ቤት ማእሰርቲ ድማ ኣብ ውሽጢ እቲ ቤት ማእሰርቲ ጽዑቕ ተፍትሽ ክካየድን ኣብ ምውዳብ እቲ ናይ ምህዳም ስርሒት ኢድ ነይርኩም ተባሂሎም ኣብ ልዕሊ ዝተጠርጠሩ እሱራት መግረፍትን ንጹል ድጎናን ይትግበርን ከም ዘሎ ወኪላትና ኣረዲኦም። ኣብዚ እዋን እዚ ንኣባላት ሓለዋ ፈንጢስካን ረቐቕ ዝበሉ ስርሒታት ሓንዲስካን ብእሱራት ዝካየዱ ናይ ምህዳም ስጉምትታት እናዛየዱ ይመጹ ምህላዎም ይፍለጥ። ኣብ ቤት ማእሰርቲ ፕሪማ ካንትሪ ተዳጒኖም ዘለዉ ዜጋታት መብዛሕትኦም ዶብ ሱዳን እንዳሰገሩን ዝተሓዙ፣ ኣብቲ ከባቢታት ካብ ዝርከባ ኣሃዱታቶም ዝኸብለሉን ከም ዝኾኑ ዝገልጹ ጸብጻባት፣ እቲ ቤት ማእሰርቲ ብሕሱም ኣተሓሕዛ እሱራት ብቐዳምነት ካብ ዝጥቀሱ ማእከላት ከም ዝኾነ የገንዝቡ። መንግስቲ ኤርትራ ኣብዚ እዋን እዚ ብዓሰርተታት ኣሽሓት ሞቑሐን የሳቕያን የጽንታን ከም ዘለዋ ዝንገረለን ልዕሊ 360 ኣብያተ ማእሰርትን ምስጢራውያን መዳጎኒ መዓስከራትን የመሓድር ከም ዘሎ እዮም ናይ ዓይኒ መሰኻኽር ዝሕብሩ። ከም ኩሎም መንግስታዊ ትካላት ብሰንኪ ድኹም ምሕደራን ብኩራት ፍትሕን ሓርነትን ወዲቑ ዘሎ ሚኒስትሪ ትምህርቲ ዓብዪ ሰብኣውን ስርዓታውን ሃጓፍ ገጢምዎ ከም ዘሎ ይግለጽ ኣሎ። ኣብ 2015 ካብ መባእታ ክሳብ ኣብ ላዕለዎት ትካላት ትምህርቲ ክሰርሑ ዝጸንሑ 268 መምሃራን ብስግረ ዶብ ካብ ሃገር ከም ዝወጹ ዘመልከቱ ምንጭታት፣ እዚ ኣሃዝ እዚ ምስ ኣብ ዝሓለፉ ዓመታት ዝተመዝገበ ክሳራ ክወዳደር እንከሎ ዝተዓጻጸፈ ምዃኑ ኣረዲኦም። መንግስቲ ኤርትራ ነዚ ኣሰካፊ ተርእዮ ንምኽዋሉ ብዙሕ ጻዕርታት የካይድ ከም ዘሎ፣ ብፍላይ ነቲ ብመንግስቲ ፊንላንድ ኣብ ኤርትራ ተመዲቡ ዘሎ ልዑል መጠን ገንዘብ ዘንጸፈ ትምህርታዊ ፕሮጀክት ከይከስሮ ዝተፈላለዩ ሜላታት ይጥቀም ምህላዉ እዩ ዝንገር ዘሎ። መንግስቲ ፊንላንድ ኣብ ምምዕባል ዓቕሚ ሰብ፣ ትምህርቲ፣ መሳለጥያታት ሓበሬታን ነቲ ሓበሬታ ብዲጂታላዊ መልክዕ ከም ዝኽዘን ጌርካ ዕድል ተጠቃምነት ንምዕባይን ካልእን ዝዓለመ ናይ 2.4 ሚልዮን ኤሮ ፕሮጀክት ኣብ ኤርትራ ሓንጺጹ ከም ዘሎ ዝፍለጥ ኮይኑ፣ መንግስቲ ኤርትራ ነቲ ኣብ ምዕባል ዓቕሚ ሰብ ብዝውዕል ክፋል እቲ ገንዘብ ከይስእኖ ንብዝሒ ኣብ ውሽጢ ሃገር ዘለዉ መምሃራን ካብ ልክዑ ክሕልፍን ንዘየለዉ መምሃራን ከም ዘለዎም ሲሉ ጸብጸባት ክቐርብን ይረአ ከም ዘሎ ምንጭታትና ሓቢሮም። ብመሰረት ሓበሬታ ምንጭታትና፣ እቲ ናይ ሓሶት ጸብጸባትን ፎርምታትን ኣብ ዝሓጸረ እዋን ተጻፊፉ ክቐርብ ንሓለፍቲ ጨናፍር ሚኒስትሪ ትምህርቲ ዞባታት ካብ 27 ሕዳር ተነጊርዎም ከም ዘሎ፣ በቲ መምርሒ መሰረት ብዝሒ መምሃራን ንምብርካት፣ ስለዚ ድማ ካብ መንግስቲ ፊንላንድ ዝርከብ ባጀት ንኽብርክት መታን ኣስማት ናይቶም ዶብ ዝሰገሩ ኣብቲ ፎርምታት ከም ህልዋት ተምሃሮ ከም ዝምላእ ይግበር ምህላዉ ተሓቢሩ። እቲ ሓበሬታ ብመንገዲ ኢሜይላትን ቴሌፎናትን ክንገር ምምራጹ ድማ እቲ ተግባር ዘይወግዓውን ብሸፈጥ ይስራሕ ምህላዉ ዘመስክርን ከም ዝኾነ ክግንዘብ ተኻኢሉ ኣሎ። ናብ ህዝቢ ዝዓለመ ሓገዛትን መደባትን ንምክዋን ብኣህጉራዊ ማሕበረሰብ ዓለም ንዝስላዕን ዝቕረብን ገንዘብ ናብ ውልቃዊ ረብሓ ምውዓል መንግስቲ ኤርትራ ብቐጻሊ ዝውቀሰሉ ተግባር ኮይኑ ኣሎ። ህግደፍ ብመንገዲ ሚኒስትሪ ቱሪዝምን ምምሕዳር ዞባዊ ሰሜናዊ ቀይሕ ባሕርን ንነበርቲ ፍልፍል ሰሎሙና፣ ፊሼ፣ መንበር ስቐብ፣ ዓዲ ሽማ፣ ፈረስ ድገን ከባቢታት ከተማ ጊንዳዕን ካብቲ ዝነብርሉ ቦታታት ብቕልጡፍ ክርሕቁ ትእዛዝ ኣመሓላሊፉ ከም ዘሎ ተሓቢሩ። ሚኒስትሪ ቱሪዝምን ምምሕዳር ዞባን እቶም ከባቢታት ከም ሕሩማት ሕዛእቲ ክውሰዱ ብቑዓት ኮይኖም ስለ ዝተረኽቡ፣ ነበርቲ እተን ከባቢታት ብዘይ ቅድመ ኩነት ከርሕቑ ዝጠልብ ትእዛዝ ከመሓላልፉ ብህግደፍ ከም እተነግረ፣ ነቶም ነበርቲ ካብቲ ዝነብርሉ ከባቢታት ብሓይሊ ንምእላዮም ድማ ክፍለ ሰራዊት 84 ልዑል ቁጽሪ ኣባላት ኣዋፊራ ከም ዘላ ክርዳእ ተኻኢሉ ኣሎ። መሰረታዊ ዕላማ ምስጓግ ነበርቲ እቲ ከባቢ ከምቲ ብህግደፍን መሓውራቱን ዝግለጽ ከም ዘይኮነ ዝምጉቱ ገለ ካብ ነበርቲ እቲ ከባቢ ንወኪል ድምፂ መድረኽ ኣብ ዝሃቦ ሓበሬታ፣ ህግደፍ ኣብ ሰሜናዊ ባሕሪ ጫትን ዘይፍለጡ ኣወለፍቲ ኣሕምልትን ምልማዕ ካብ ዝጅምር ነዊሕ ኮይኑ ከም ዘሎን ብዙሕ ኣታዊ ይረኽበሉ ምህላውን ብምዝኽኻር፣ እዚ ካብ ጥሉል ከባቢታት ሰሜናዊ ባሕሪ ነበርቲ ናይ ምስጓግ ወፍሪ ዕላምኡ ንጹር ከም ዝኾነ የተሓሳስቡ። ህላውን ብዙሕነትን ሕሩም ሕዛእቲ ምውሓስ፣ ኣብ ምስሳን እንስሳ ዘገዳምን ምሕላው ተፈጥሮኣዊ ስሩዕነትን በቲ ሓደ ወገን፣ ኣብ ምኽዕባት ካብ ጽላት ቱሪዝም ዝርከብ ኣታዊ ድማ በቲ ካልእ ዘይነዓቕ ተራ ከም ዘለዎ ዝጠቐሱ እቶም ነበርቲ፣ ህግደፍ ኣብ ከምዚ ዓይነት ተልእኾ ብዘይምህላው ግና፣ እዚ ብመንገዲ ሚኒስትሪ ቱሪዝምን ምምሕዳር ዞባ ሰሜናዊ ቀይሕ ባሕርን ዝትግበር ዘሎ ትእዛዝ ንኻልእ ዝዓለመ ከም ዝኾነ ኣስሚሮምሉ። ናይ መወዳእታ ዜና። ካብ ከባቢ ሓጀር ናብ ከተማ ካርቱም ስደተኛታት ጽዒና ብናህሪ ካብ እትጓዓዝ ዝነበረት መኪና ክነጥሩ ዝፈተኑ ክልተ ኤርትራውያን ህይወቶም ከም ዝሰኣኑ ወኪላት ድምፂ መድረኽ ካብ ከተማ ካርቱም ኣቃሊሖም። በቲ ብ25 ሕዳር ዘጋጠመ ፍጻመ ህይወቶም ዝሰኣኑ እቶም ኤርትራውያን ስደተኛታት 15ን 17ን ዓመት ዝዕድሚኦም ኮይኖም፣ ካብ መዓስከር ስደተኛታት ማይ ዓይኒ ተበጊሶም ብመተማ ኣቢሎም ናብ ሓጀር ዝበጽሑ ምንባሮም ክርዳእ ተኻኢሉ ኣሎ። ቁጽሪ እቶም ስስዐ ብዝገዝኦም ኣሰጋገርቲ ኣብ ንኣሽቱን ውሕስነት ዘይብለንን ከምኡ እውን ወልፊ ብዘሰነፎም መራሕቲ ዝዝወራ መካይን ተጸፍጺፎም ካብ ሓጀር ናብ ካርቱም እናተጓዕዙ ኣብ መንገዲ ብዝጎንፎም ሓደጋታት ህይወቶም ዝስእኑ ዘለዉ ኤርትራውያን ይውስኽ ከም ዘሎ ዘረድኡ ናይ ቀረባ ተዓዘብቲ፣ መንግስቲ ሱዳን ነቲ ካብ ርእሰ ከተምኡ ከየርሓቐ ቀጻሊ ዝኽሰት ዘሎ ሰብኣዊ ህልቂት ንምግትኡ ንኡስ እውን ይኹን ስጉምቲ ዛጊት ከም ዘይወሰደ የረድኡ። ኣብ ሓጀር ልዕሊ 5,000 ኤርትራውያን ስደተኛታት ብኣሰጋገርቲ ኣብ ዝውነኑ መኽዘናት ተዳጒኖም ኣብ ሕማቕ ኩነታት ከም ዘለዉ እናተነግረ፣ ብወገን መንግስቲ ሱዳን ዝኾነ ተበግሶ ከም ዘይተራእየ ዝገለጹ እቶም ተዓዘብቲ፣ ናይዚ ቀንዲ ምኽንያት ድማ ሰብ መዚ ጸጥታን ስለያን መንግስቲ ሱዳን ምስቶም ኣብ ሓጀር ህይወት ሰብ ዝውገየሉ መኽዘናት ኣቑሞም ዘለዉ ኣሰጋገርቲ ጥቡቕ ናይ ረብሓ ዝምድና መስሪቶም ብምህላዎም እዩ ይብሉ። ካብ ኢትዮጵያ ናብ ካርቱም ከምርሑ ዝህቅኑ ኤርትራውያን ስደተኛታት ኣብ ሓጀር ከተዕርፉ ኢኹም ተባሂሎም ከም ዝእከቡ፣ ሻቡ እቶም ስደተኛታት ክኸፍልዎ ዝተሰማምዑሉ መጠን ገንዘብ በቶም ኣሰጋገርቲ እኹል ኣይኮነን ተባሂሎም ከም ዝዳጎኑን ዝተዓጻጸፈ መጠን ገንዘብ ብመንገዲ ስድራ ቤቶም ክኽፈል ከም ዝጠልቡን ዝግለጽ ኮይኑ፣ ንጠለባት እቶም ኣሰጋገርቲ ከማልኡ ዘይከኣሉ ዜጋታትና ኣብቶም ናይ መዳጎኒ መኽዘናት ከም ዝሕየሩ፣ ካብዚኦም ክሳዕ 2 ዓመት ዘሕለፉን ብስድርኦም ሞይቶም ተባሂሎም ዝተቐብጹን ከም ዝርከቦም ወኪላትና ኣብ ዝሓለፈ ወርሒ ዝሰደድዎ ሓበሬታ የነጽር። ዜና ኣብዚ ይፍጸም። ክቡራት ሰማዕትና፣ ናይዚ ዕለት ሓተታ እውን ቀጺሉ ክስዕብ ተዳልዩ ዘሎ መደብና እዩ። ሕጂ እውን ንምክትታልኩም ብኽብሪ ንዕድም። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ናባኹም። ዋዕላ ሃገራዊ ምምኽኻር። ኤርትራ ኩሉ ሳዕ ንለውጢ ድልውቲ ዝኾነት ሃገር እያ። ህዝቢ ኤርትራ ናብቲ ዝደልዮ ኣንፈት ለውጢ ከይጓዓዝ ዝኸልከሉ ወገናት ስለ ዝበዝሑ እዩ ክሳዕ ሎሚ ዝቃለስ ዘሎ። እቲ ምስ ምርግጋጽ ናጽነት ዝተረኽበ ዓሚቕ ሃገራዊ እፎይታ ብዓመጽን ራዕድን ክትካእ ከም ዝኽእል ዋላ ሓደ እውን እንተኾነ ዝገመቶ ኣይነበረን። እንተኾነ ግና ህዝቢ ኤርትራ ብውሑዳት ሰባት ተጠሊሙ፣ መሰላቱ ስኢኑ፣ ኣገልጋሊ ሒደት ሰባት ክኸውን ተፈሪዱስ፣ እንሆ ኣብ ዓዘቕቲ ስቓይ ይርከብ። ብዕቤት እቲ ዘይግመት ጥልመት ከይኮነ ኣይተርፍን፣ ብዙሓት ዜጋታት ብመንግስቶም ይዕመጹ ከም ዘለዉ ንኽግንዘብዎ ብዙሕ ግዜ ወሲዱሎም እዩ። ብዙሕ ክፋል ህዝቢ ኤርትራ ነቲ ብፍላይ ድሕሪ 2001 ዝነበረ ኣሰራርሓ ከም ጥልመት ወሲዱ ተስፋ ካብ ዘዕርብ፣ ነቲ ጌጋታትን በደላትን ሸለል ኢሉ ዝሓሸ መጻኢ ክርኢ መሪጹ እዩ። እዚ ምርጫ እዚ ዓቃል ሓፋሽ ዝወሰዶ እምበር ብምድንጋር ዝሰዓበ ኣይኮነን። እንተኾነ እቲ ኣብተን ፈለማ ዓመታት ጥልመት ዝነበረ ግሩህ ኣጠማምታ ሓፋሽ ንዘለኣለም ከምኡ ኢሉ ክነብር ኢልካ ምሕሳብ ኣይከኣልን። እቲ ዘጋጠመ ኩነታት ካብ ግፍዒ ሓሊፉ ተመክሮ ስለ ዝኾነ፣ ህዝቢ ሰብኣዊ መሰሉን ሓርነቱን ባዕሉ ደው እንተዘይሉ፣ ናጽነቱን ሃገሩን ካልእ ጓና መጺኡ ክሕልወሉ ከም ዘይክእል ኣነጺሩ ከስተውዕል ሓጊዝዎ እዩ። ኣብዚ እዋንዚ ንቕሓት ሓፋሽ ብዛዕባ ዓመጽቱን ብዛዕባ ኩነታት ሃገሩን መጻኢኡን ኣብ ዝለዓለ ጥርዚ በጺሑ ኣሎ። ቅድሚ ሕጂ ህዝቢ ንምዕማጽ ዝካየዱ ዝነበሩ ሜላታት ኩሎም ተለልዮም፣ ህዝቢ ንኹሎም ጥበራታት ምልኪ ነጺግዎም ኣሎ። ኣብዚ ተበጺሑ ዘሎ መድረኽ ለውጢ ብወገን መለኽቲ ህላዌኦም ከረጋግጹ፣ ሓድነት ደለይቲ ፍትሒ ክዘርጉ ከይተሓለሉ ከም ዝሰርሑ ህዝቢ ተረዲእዎ ኣሎ። ብዙሓት ኣብ ምፍላም እቲ ዓመጽን ኣብ ቀረባ እዋናት ዝቖማ መጻኢ ህዝቢ ኤርትራ ከውሕሳ ዝደልያ ደለይቲ ለውጢ ውድባት፣ ዘይመንግስታውያን ትካላትን በርጌሳውያን ማሕበራትን ምስ ለውጥን ፍትሕን ዝደልዩ ተቓለስቲ ዜጋታት በብወገኖም ነዚ ቃልሲ ከካይድዎ ጸኒሖም። ኣብ ዝሓለፈ ዓመታት ኣብ ብዙሓት ካብዘን ውድባት ብዛዕባ እቲ ለውጢ ክርከበሉ ዝግባእ ኣገባብ ዝተፈላለየ ርእይቶታት ነይሩ እዩ። ስርዓት ህግደፍ እውን ነቲ ቃልሲ ምዕንቃፍ ላዕለዋይ ቀዳምነቱ ስለ ዝኾነ፣ ቢልዮናት ገንዘብ ህዝቢ ኤርትራ ኣፍሲሱ፣ ኣብ ማእከል ዝተፈላለያ ውድባትን ማሕበራትን ዘራራጊ ዝኾነ ሽርሕታት ክፍኑ ጸኒሑ ኣሎ። ተቓውሞ ንምዕምጻጽ ዝግበር ወፍርታት ኣብ ዘይተርፍ ለውጢ ወሳኒ ተራ ክጻወት ዘይክእል እኳ እንተኾነ፣ ከደናጉ ግን ዓቕሚ ኣለዎ። ንምፍልላይ ዕድል ምሃብ ንዓማጺ ምሕጋዝ ምዃኑ ንነዊሕ እዋን ብብዙሓት ወገናት እተረስዐ ይመስል ነይሩ። ስለዚ ድማ ሓባራዊ ምርድዳእ ዝደፍኦ ኣካይዳ ምፍጣር ልዕሊ እቲ ዝግብኦ ግዜ ከም ዝወሰደ ዝሓስቡ ዜጋታት ብዙሓት እዮም። እቲ እናዓበየ ኣብ ጥርዙ በጺሑ ዘሎ ንቕሓት ህዝብን ተመኩሮተን ውድባትን ካብ ሕጂ ንደሓር ብዘይተወደበ መልክዕ ምቅላስ ንለውጢ ኣዝዩ ከም ዘደንጉ ኣነጺሩ ኣሎ። ኩለን ጽቡቕ ለውጢ ክመጽእ ዝሰርሓ ኤርትራውያን ውድባት ሓቢረን ክቃለሳ ኣብ ባይታ ዘሎ ኩነታት ዘበግሶ ግዴታ ይኾነን ኣሎ። ነዚ ብምርዳእ ዝሓለፈ ሰሙን መድረኽ ንሃገራዊ ዘተ ዝዓደሞ ዋዕላ ሃገራዊ ምምኻር ኣብ ናይሮቢ ኬንያ ተጋቢኡ ቀንዩ። ኣብቲ ዋዕላ ግንባር ሃገራዊ ድሕነት ኤርትራ፣ ሰልፊ ዴሞክራሲ ኤርትራ፣ ሰልፊ እስላማዊ ጉባኤ፣ ሰልፊ ጉባኤ ኤርትራ፣ ሰልፊ ዴሞክራሲ ህዝቢ ኤርትራ፣ እስላማዊ ሰልፊ ንፍትሕን ዕቤትን፣ ሰልፊ ኣልናህዳ፣ ተጋድሎ ሓርነት ኤርትራ፣ ፌደራላዊ ዴሞክራሲያዊ ምንቅስቓስ ኤርትራ፣ እስላማዊ ሰልፊ ስላሕን ሓያሎ ገዳይም ተቓለስትን ወከልቲ ማሕበራትን ተሳቲፎም። እዚ ዋዕላ ኣብቲ ኣብ ኤርትራ ፍትሓዊ ለውጢ ንምምጻእ ዝግበር ቃልሲ ሓደ ዓቢ ስጉምቲ እዩ። ውድባትን ማሕበራትን ኣብ ትሕቲ ሓደ ዕላማ ዴሞክራሲያዊ ለውጢ ሰሚሮም፣ ሃገር ካብቲ ኣምሪሓትሉ ዘላ ጥፍኣት እትድሕነሉ ስጉምቲ ንምውሳድ ክመኻኸሩ ምኽኣሎም፣ ድሮ እቲ ዘድሊ ለውጢ ይብጻሕ ከም ዘሎ ዘርኢ እዩ። እዚ ዝብጻሕ ዘሎ ሓባራዊ መረዳእታ ለውጢ መፈለምታ ናይቲ ግፍዒ ዝውድኣሉ እዋን እዩ። እዚ ሃገራዊ ዘተን ምትእኽኻብን ነቲ ንዘተን ምትእኽኻብን ከም ኣስሓይታ ዝፈርሓ መላኺ ክብርሆ ከም ዘይኮነ ርዱእ እዩ። ህግደፍ ነቲ ለውጥን ፍትሕን ንምዕማጽ ኣብ ሃገር ብዘይ ዕረፍቲ ዘካይዶ ወፍርን ንዕኡ ዘሰኒ ናይ ወጻኢ ወፍርታትን ሕጂ ድሕሪ እዚ ናይ ምትእኽኻብ ዋዕላ ብዝሓየለ መገዲ ክቕጽሎ ምዃኑ ርዱእ እዩ። ንተበግሶታት ለውጢ ንምቑጻይ ብልኡኻቱን ኣምሰሉታቱን ዝፍኖ ዘራራጊ መጥቃዕቲ ከም ልማዱ ሓንሳብ በቲ ፈኲስ ቅንጸላ ሰብነት፣ ሓንሳብ ብትሕተ ሃገራዊ ዛዕባታት፣ ሓንሳብ ምጥርጣርን ዘይምትእምማንን ብምንስናስ፣ ሓንሳብ ዓንቀጻትን ጽሑፋትን ብምምስሳል፣ ሓንሳብ ብሃገራዊ ክሕደት ዛዕባታት እንዳቐያየረ ካብ ሎሚ ብዝሓየለ መገዲ ክቕጽል ምዃኑ ርዱእ እዩ። ይኹን እምበር ሎሚ ትማሊ ኣይኮነን። እቲ ንባዕሉ ብትሕተ ሃገራውነት ተቖማጢዑ ዘሎ፣ እቲ ሃገርን ሰማእታትን ዝኸሓደ፣ እቲ ህዝቢ ዓኽ ፎእ ኢልዎ ዘሎ፣ እቲ ደቁን ገንዘቡን ናብ ወጻኢ ዘስግር ዘሎ ጉጅለ ከም ግቡእ ክብሎ ዝኽእል ነገር የለን። ዘይሓፍር ኮይኑ እንተኢልዎ ድማ ክኣምኖ ዝኽእል ሰብ የልቦን። ህዝብን ዝሓልያሉ ውድባትን ብሓደ ድምጺ ንሓደ ዕላማ ዴሞክራሲያዊ ለውጢ ሓቢሮም ክሰርሑ ምኽኣሎም ምብቃዕ ምልኪ ዓመጽቲ ምዃኑ ንጹር እዩ። ይኹን ግን እቲ ጸቢብ ጉጅለ ውልቀ መላኺ ቀጻልነቱ ከረጋግጽ ነዚ ሃገራዊ ምምኽኻር ዝፍነወሉ መጥቃዕቲ ብኣጋ ነቒሕካሉ ምጽናሕ፣ ንጥርኑፍ ቃልሲ ክዘርግ ዝፍኖ ወፍሪ ምቅዋም ማለት ነቲ እንኮ ሓይሊ ውልቀ መላኺ ምብርዓን ስለ ዝኾነ ኣገዳሲ እዩ። ኩሉ ደላይ ለውጥን ፍትሕን ዜጋን ውድባት ህዝብን ካብ ዕለት ናብ ዕለት ሓድነቶም እናትረሩ ሃገር ብቕልጡፍ እትድሕነሉ መደብ ከተግብሩ ይግባእ። መድረኽ ሃገራዊ ዘተ ዝወሰዶ ሃገራዊ ሓላፍነት ዘገደዶ፣ ንድሌት ኩሉ ኤርትራዊ ዜጋ ዝምልስ፣ ንድሕነት ሃገር ቀዳምነት ዝህብ ተበግሶ ኩሎም ንህዝቢ ኤርትራ ዝሓልዩሉ ሃገራውያን ውድባትን ደለይቲ ለውጢ ዜጋታትን ክሰምርዎ ይግባእ። ኩሎም ኤርትራውያን ውድባት ኪኖቲ ክሳዕ ሕጂ ተበጺሑ ዘሎ ምምኽኻር ሓሊፎም በብወገኖም ምድላይ ዴሞክራሲያዊ ለውጢ ብሓድነት ዝድልደለሉ መገዲ ከጣጥሑ ይግባእ። ደለይቲ ዴሞክራሲያዊ ለውጢ ዝኾኑ ውድባት ንድሕነት ሃገርን ህዝብን ዘለዎም ሓላፍነት ኣነጺሮም ከለልዩ ዘድልየሉ መድረኽ ሎሚ እዩ። ቀጺሉ ዝቐርብ ትሕዝቶና ቃለ መሕትት እዩ። ናብቲ ናብ ሎሚ ኣተኪሩሉ ዘሎ ዛዕባ ድማ ክንሰግር ኢና። ሕጂ እውን ንምክትታልኩም ደጊመ እዕድም። ሕራይ እምበኣር፣ ዝኸበርኩም ኣሕዋት ዶክተር ኣሰፋው ተኸስተ ከምኡውን ኣምባሳደር ዓንደብርሃን ወልደገርጊስ፣ ኣብዚ ሕጂ ኣብ ናይሮቢ ካብ 27 ክሳብ 29 ሕዳር ንዝተጋብአ መድረኽ ሃገራዊ ዘተ ዝዓደሞ ዋዕላ ሃገራዊ ምምኽኻር ምኽንያት ምግባር እንገብሮ ቃለ መሕትት ፍቓደኛታት ምዃንኩም ብስም ሰማዕቲ የመስግነኩም። ስለምንታይ እዩ ነዚ ዋዕላ እዚ ክዕድሞ ተገዲዱ? እንታይ እዩ ምኽንያቱ? ቀንዲ መበገስን ዕላማን ናይዚ ዋዕላ እዚ እንታይ እዩ ነይሩ? የቐንየለይ ሳሙኤል። መድረኽ ሃገራዊ ዘተ እቲ ቀንዲ ዕላምኡ እቲ ኣብ ውሽጢ ሃገር ዝካየድ ዘሎ ስርዓት ተቃዊሞም ሓደ ዲሞክራሲያዊ ዝኾነ ስርዓት ንምትካል ዝቃለሱ ዘለዉ ኤርትራውያን ዋላ እኳ ኣብቲ መሰረታዊ ዕላማ ዘይፈላለዩ እንተኾኑ ዝተናጸል ቃለሱ ስለ ዘለዉ ከድምዑ ኣይከኣሉን ዝብል ገምጋም እዩ ዘለዎ። ስለዚ ሓደ ካብቲ ናህና ዕማም ክኸውን ኣለዎ ኢልና ንኣምኖ እንታይ እዩ? ሓደ ናይ ሓባር ናይ ፖለቲካዊ ባይታ ፈጢሮም ንክቃለሱ ንምጥጣሕ እዩ እቲ ቀንዲ ዕላማ ናይዚ ኣኼባ እዚ። ስለዚ ንሕና መድረኽ ፖለቲካዊ ውድብ ኣይኮናን። መድረኽ ፕሮግራም ሒዙ ነዚ ስርዓት ኣልጊሱ ንዑ ንምትካእ ዕላማ የብሉን። ንሕና መሳለጥቲ ለውጢ ኢና። ስለዚ እዚ ተቃውሞ ሓይሊ እንተ ደኣ ከድምዕ ኮይኑ ናይ ሓባር ናይ ፖለቲካ ባይታ ፈጢሩ ክቃለስ ኣለዎ ካብ ዝብል እምነት ተበጊስና ኢና ነዚ ኣኼባ እዚ ፀዊዕናዮ። ዝተፈላለየ ኣጋጣሚታት መድረኽ ሃገራዊ ዘተ ፖለቲካዊ ውድብ ኣይኮነን፣ እንታይ ደኣ ንፖለቲካውያን ሓይልታት ብሓደ ሰሚረን ንክቃለሳ መሳለጢ እዩ ወይ ከዓ ኣሳላጢ እዩ ይበሃል ኣሎ እሞ ኣብ ኤርትራ ኣብ ዝኾነ ይኹን እዋን ለውጢ ኣብ ዝኽሰተሉ ግዜ ተራ መድረኽ እንታይ እዩ ክኸውን? እዚ ኣብ መድረኽ ዝነጥፍ ዘሎ ኣብ ፖለቲካ ናይ ኤርትራ ፅባሕ ንግሆ እንታይ ተራ ክህልዎ እዩ? የቐንየለይ። ብቐዳምነት መቸስ ፖለቲካዊ ውድብ ኣይኮንናን ክንብል ከለና እኮ ፖለቲካዊ ሰልፊ ኣይኮንናን ማለትና እዩ። ማለት ሲ ናይ ፖለቲካ ኩሉ ግዜ ውድድር ንስልጣን እንድዩ። ናትካ ፖለቲካዊ ዕላማ ፕሮግራም ሃልዩካ፣ ፍሉጣት ኣባላት፣ ፍሉጥ ኣኼባታት፣ ፍሉጥ ቀዋሚ መሪሕነት ሃልዩካ ንፖለቲካዊ ስልጣን ትቃለስ ማለት እዩ። ሕጂ ካብኡ በዚ ዓይነት መንፈስ እዚ እዩ ንሕና ፖለቲካዊ ሰልፊ ኣይኮናን፣ ግን ኣካል ናይቲ ፖለቲካዊ መስርሕ ስለ ዝኾንና ፖለቲካዊ ምንቅስቃስ ኢና። ዕላማና፣ ቀንዲ ዕላማና ከዓ ከምዛ ኣሰፋው ዝበሎ ነቲ ብዝተፈላለየ መንገዲ ተጠርኒፉ ክቃለስ ዘይከኣለ ኣብ ደገ ዘሎ ተቃውሞ ምስቲ ውሽጢ ዘለዎ ምትእስሳር ከዓ ልሕሉሕ ዝኾነ ንሕና ሓደ ብዛዕባ ህሉው ኩነታት ኤርትራ ናይ ሓባር መረዳእታ ክህልዎ፣ እቲ ምልካዊ ስርዓት እንታይ ይመስል፣ እቲ ተቃውሞ እንታይ ይመስል፣ ኣብ ውሽጢ ኤርትራ ዘሎ እቲ ኩነታት ከመይ እዩ፣ ብዛዕባ እዚ ሓደ ናይ ሓባር መረዳእታ ኣለወና። ነዚ ናይ ሓባር መረዳእታ ሒዝና ከዓ ናይ ብሓቂ ነዚ ስርዓት እዚ ኣሊኻ ደሞክራሲያዊ መተካእታ ንምምፃእ እንታይ ክግበር ኣለዎ፣ ኣብ ናይ ሓባር ራእይ ዝተመርኮሰ ናይ ሓባር ዕላማ ሒዝና ብሓባር ኩሉ ዓቕምታት ናይ ዝተቃወሚ ውድባት፣ ናይ ተቃውሞ ሰልፍታት ተጠርኒፉ ንሓደ ዕላማ ዝቃለሰሉ፣ ምትእስሳሩ ምስቲ ኣብ ውሽጢ ዘሎ ስቱር ተቃውሞ ዘሐይለሉ፣ ኣብ መወዳእታ ከዓ ንስልጣን ኣልዩ ናይ ፖለቲካ ባዶ ንኸይፍጠር ምስቲ ዘሎ ኩነታት ስሩዕ ለውጢ ናብ ደሞክራሲያዊ መንግስቲ ንምስጋር ይሰርሕ። ሕጂ ነዚ መስርሕ እዚ ንምስላጥ እዩ ቆይሙ መድረኽ። እዚ ፖለቲካዊ ውድብ ኣይኮናን ክንብል ከለና ሲ ፖለቲካዊ ፕሮግራም ሒዙ ንፖለቲካዊ ስልጣን ዝቃለስ ፖለቲካዊ ሰልፊ ኣይኮነን ማለት እዩ። ግን ፖለቲካዊ ምንቅስቃስ ኢና። ነቲ ዘሎ ኣብ ደገን ኣብ ውሽጥን ዘሎ ፖለቲካ ናይ ኤርትራ ከመይ ጌርካ ኣመዓራሪኻ እቲ ዝድለ ለውጢ ኣብ ዝሓፀረ ንምምፃእ ነዚ ከነሳልጥ እዩ መድረኽ ሃገራዊ ዘተ ተመስሪቱ። ብዙሕ ሰብ እንታይ ይብል እዩ፣ መድረኽ ሃገራዊ ዘተ ዋላ ፖለቲካዊ ውድብ ኣይኮንናን እንተበሉ ፅባሕ ንግሆ ኣብ ፖለቲካ ናይ ኤርትራ ምውስኦምን ምስታፎምን ዘይተርፍ እዩ ስልጣን እንድሕር ተኣልዩ። ስለዚ ኣብ ክንዲ ኣሳለጥቲ ጥራሕ ዝኾኑ ባዕሎም እውን ኣብቲ ፖለቲካዊ ንጥፈታት ስለ ዝነበሩ ኣብ ውድባዊ ንጥፈት ተፀሚዶም ስለምንታይ ንፖለቲካዊ ዕላማ ዘይንቀሳቐሱ ወይ ከዓ ፖለቲካዊ ውድብ ዘይሰርሑ ዝብል ርእይቶ ኣሎ እሞ ነዚ ከ እንታይ መልስኩም? ሓቂ እዩ፣ ከምዛ ዝበልካያ እዛ ሕቶ እዚኣ ብዙሕ ግዜ ትቐርብ እያ። ግን ኣብዚ እዋን እዚ ነዚ ኣብ ኤርትራ ዘሎ ስርዓት ዝቃወማ ብዙሓት ውድባት ኣለዋ። ተወሳኺ ውድብ ምምስራት ኣድላይ ኣይኮነን። እቲ ዘድሊ እንታይ እዩ? እዞም ኩለን ተቃወምቲ ውድባት ብሓባር ክቃለሰሉ ዝኽእላ ናይ ሓባር ናይ ፖለቲካ ባይታ ምፍጣር እዩ። እዚ ክንብል ከለና ሓደ ውድብ ንምፍጣር ኣይኮነን፣ ግን ሓደ ዕላማ ምፍጣር እዩ። ሕጂ እዚ ክንገብር እንተ ደኣ ክኢልና ነቲ ለውጢ ከነቀላጥፎ ንኽእል ኢና። ንሱ ጥራይ ዘይኮነ ግን እቲ ኣብ ግዳም ዝካየድ ተቃውሞን እቲ ናይ ውሽጢ ተቃውሞን ብሓንሳእ ተጠሚሩ ዝሰርሓሉ ባይታ ንምፍጣር እውን ንቃለስ ኢና። እቲ ናይ ውሽጢ ተቃውሞ እውን ከምዚ ኣብ ግዳም ዘሎ ተቃውሞ ኣዝዩ ዝተጓጃጀለ ስለ ዝኾነ ንሱን ዝጥመረሉ መገዲ እንተልዩ ኣብ ምድህሳስ ኢና ዘለና። እዚ ክንገብር እንተ ደኣ ክኢልና ኢና ነቲ ለውጢ ብሰላም ብዝቐልጠፈ ግዜ ከነምፅኦ ንኽእል። ስለዚ መሳለጥቲ ምዃን ዝያዳ ነቲ ለውጢ ከቀላጥፍ ይኽእል ካብ ሓድሽ ውድብ መስሪትካ ኣብ ውድድር ናይ ስልጣን ምእታው ኣብዚ እዋን እዚ። ኣራይ እሞ ከምዚ ኣቐዲምና እውን ዝገለፅናዮ ካብ 27 ክሳብ 29 ሕዳር ሃገራዊ ዋዕላ ምምኽኻር ተኻይዱ ነይሩ። ናብዚ ሃገራዊ ዋዕላ ምምኽኻር ዝተበጽሐ ጉዕዞ ውድባት ኣብ ምልላይ፣ ኣብ ምዕዳም፣ ኣብ ሓፈሻዊ እቲ መስርሕ ከመይ እዩ ነይሩ? ምኽንያቱ ገለ ውድባት ኣብ መጀመርያ ጽቡቕ ሪሌሽን ነይሩና ወይ ንዘራረብ ነይርና፣ ዳሕራይ መወዳእታ ግን ተረሲዕና፣ ገሊአን ኣይተዓደምናን ዝብል ርእይቶታት ኣሎ ብደገ። እሞ እቲ መስርሕ ናይ ኣተዓዳድማን ኣብ መወዳእታ ኸ ክሳብ እተን ዝመጻ ተሳተፍቲ ውድባት ዝተረኽባሉን ዝነበረ ጉዕዞ ከመይ ይመስል ኣብ ምድላው? ኣብ ፈለማ እዚ ዋዕላ ሃገራዊ ምምኽኻር ክንውድብ ካብ ንብገስ እዋን ኣትሒዙ፣ እቲ ኣወዳድባ ንገዛእ ርእሱ እቲ ምስንዳእ ብናይ ሓባር ዋንነት፣ ሕጂ ምስቲ መሪሕነታት ናይ ሃገራዊ ባይቶ፣ ምስቲ መሪሕነት ናይ ኪዳን፣ ምስቲ ካብ ሃገራዊ ባይቶን ኪዳንን ወጻኢ ዘሎ ፖለቲካዊ ውድባት ተመያይጥና፣ ናይ ሓባር ኣሰናዳኢ ሽማግለ ኣቑምና፣ ብናይ ሓባር ልዝብ ኤጀንዳ ክንሰርዕ፣ ቅጥዕታት ተሳትፎ ክንውስን፣ ዕለትን ቦታን ናይቲ ዋዕላ ንገዛእ ርእሱ ክንውስን፣ ከምኡ እዩ ነይሩ እቲ ዕላማ። ኣብ መወዳእታ ግን ግዜ በሊዑ፣ ብዝተፈላለዩ ምኽንያታት ስለ ዘይሰለጠ፣ እቲ ሓላፍነት ናይ ምስንዳእ መድረኽ ሃገራዊ ዘተ ባዕሉ ክስከሞ ወሲኑ። ከምዚ ክውስን ከሎ፣ ኣብ ደገ ወይ ኣብ ወጻኢ ብዝሒ ናይ ዝተፈላለያ ውድባት ኣሎ። ገሊአን ፖለቲካዊ፣ ሲቪካዊ፣ ናይ ሰብኣዊ መሰል ተጣበቕቲ፣ ናይ ዜና ማዕከናት ኣንቀሳቐስቲ። ሕጂ እዚ ኩሉ ምናልባት ዝተፈላለየ መምዘኒታት ክትርኢ ከለኻ ፖለቲካዊ መልክዕ ኣለዎ ክትብል ትኽእል። ንሕና ግን ዘተኮርናሉ ፖለቲካዊ ውድባት፣ ፍሉጥ ፕሮግራም፣ ፖለቲካዊ ፕሮግራም ዘለወን፣ ፍሉጥ መሪሕነት ዘለወን፣ ኣባልነት ዘለወን፣ ወብሳይታት ዘለወን፣ ኮታ ስሩዕ ፖለቲካዊ ስርሓት ኣብ ህዝቢ ዘካይዳ። በዚ መምዘኒ እዚ 19 ኣለሊና። ነዘን 19 ዕድመ ኣቕሪብና። ካብተን 19፣ እተን 18 ኣወንታዊ መልሲ ሂበናና፣ ክሳተፋ ምዃነን፣ እቲ ዕድመና ኣኽቢረን ክሳተፋ ምዃነን መልሲ ሂበናና። ኣብ መወዳእታ ግን ብዝተፈላለየ ምኽንያታት ካብተን 18 ኣወንታዊ መልሲ ዝሃባ 11 ጥራይ ተሳቲፈን። እዘን 11 ዝተሳተፋ፣ እዚ ዝረኣኻዮ ክትዕ ክካየድ ቀንዩ፣ ልዝብ ክካየድ ቀንዩ፣ በዚ ንፈልጦ ውፅኢት ካብኡ ተደምዲሙ። ኦኬ። ሕራይ፣ እዚ ዝሓለፈ እቲ ማለት ኣብዚ ሳለስቲ ዝተገብረ ጉባኤ ከመይ ነይሩ? ከመይ ረኺብኩሞ? እዘን 11 ውድባት መፅአን ኣብ ዘተ ቀሪበን፣ ነንሓድሕደን ክላዘባ ከለዋ፣ ኣብ ዘሰማምዐን ወይ ዝፈላለየን ነጥብታት ዲስካስ ክገብራ ከለዋ ዝነበረ መንፈስ፣ ብሓባር ናይ ምስራሕ ድሌት ይኹን ወይ ከዓ ምቅርራብን ምንጻግን እንተነይሩ፣ ብሓፈሽኡ እቲ መስርሕ ከመይ ይመስል ብኣረኣእያኹም? እቲ ዝነበረ ኣቀራርባ ቁሩብ ፍልይ ዝበለ እዩ። ንሱ ኸዓ እንታይ እዩ? እቲ ቀዳማይ ዕላማ ናይቲ ኣኼባ ናይ ሓባር ናይ ፖለቲካዊ ባይታ ምፍጣር እዩ ነይሩ። ሕጂ ኣብዚ እቲ ሚኒመም ፕሮግራም ዝበሃል ዘይሰማማዓሉ ተቃዋሚ ውድብ የለን። እቲ ኣገዳሲ ግን ከተለልዮ ክትክእል ኣለካ። እዚ ንምግባር እቲ መጀመርያ ዝገበርናዮ ገምጋም እንታይ እዩ? እዚ ሕጂ ዘሎ ኣዝዩ ዝተዳኸመ ዝጠስጠሰ ስርዓት ናይ ኤርትራ ከመይ ገይሩ እዩ ክሳዕ ሕጂ ኣብ ስልጣን ዘሎ? ስለምንታይ ክወድቕ ኣይከኣለን ዝብል ውድዕ ዝኾነ ገምጋም ክንገብር ፈቲና። እቲ ካልኣይ ዝገበርናዮ ከዓ እንታይ እዩ? እዞን ኩለን ተቃወምቲ ውድባት ንዚ ኩሉ ዘካይዶ ንጥፈታት ስለምንታይ እየን ከድምዓ ዘይከኣላ? ስለምንታይ ከ ኣብ ዓለም ከም መተካእታ ናይ ዘሎ ስርዓት ክረኣያ ዘይከኣላ ዝብል እውን ግቡእ ዝኾነ ገምጋም ጌርና። ካብዚ ተበጊስና እቲ ንኹላህና ዝጠምር ፖለቲካዊ ባይታ ኣለሊና። ኣብዚ ግዜ እዚ ዝነበረ ክትዓት ኣዝዩ ብሱል፣ ማለት ጽቡቕ ድልየት ዝተሰነዩ ፍሉይ ኣኼባ እዩ ነይሩ ዳርጋ ክብለካ እኽእል። እንታይ ንምባል እየ፣ እዛ ኣኼባ እዚኣ ክትዕወት ዘይደሊ ኤርትራዊ ኣብዛ ግዜ እዚኣ የለን። ስለዚ ንሕና ስለ ዘበገስናዮ ኣይኮነን እቲ እዚ ዓወት ተረኺቡ ዘሎ። ንሱ ዘይኮነስ እቲ ግዜ ስለ ዝበሰለ፣ እቶም ተቃወምቲ ውድባት እውን ምስ ዕድመ ስለ ዝለበሙ ኣብ ሓደ ናይ ቃልሲ ባይታ ንምምፃእ ወላ ሓንቲ ብዙሕ ዘካትዕ ኣይነበረን። ስለዚ ኣዝዩ ተስፋ ዝህብ ኣኼባ እዩ ነይሩ። ኣብ መወዳእታ እዚ ኣኼባ እዚ እንታይ መደምደምታ ሒዙ እዩ ወፂኡ? እንታይ ዘሕለፎ ለብዋን ምሕፅንታን ወይ ከዓኒ ፕሮግራምን ኣሎ? ንመጻኢ ብኸመይ እዩ ክሰርሕ? ሕጂ ኣብ ሓደ ስምምዕ ተበፂሑ ከም ዘሎ ኣዋጅ ከ ኣውፂኡ ኣሎ። እቲ ዝወፀ ኣዋጅ ብኸመይ እዩ ክትግበር? መን እዩ ከተግብሮ? መን እዩ ከሳልጦ? ተራ መድረኽ ሃገራዊ ዘተ ኣብ ምቕፃል ናይዚ ዝምድናታት ናይዘን ተቃወምቲ ውድባት ከመይ ይኸውን? ብቐዳምነት ኣብዚ ዋዕላ እዚ ዝተበፅሐ መደምደምታ እንታይ እዩ? ዋላ ኩሉ እኳ ኣብቲ ናይ ሓባር ዕላማ ዝሰማማዕ እንተኾነ፣ ነፍሲ ወከፍ ብዝተፈላለዩ ምኽንያታት ነናቱ ውድብ ፈጢሩ እዩ ክንቀሳቐስ ጸኒሑ። እዚ ዝሓለፈ ተመክሮ ዝምህሮ ግን፣ ነፍሲ ወከፍ ጉጅለ ወይ ፖለቲካዊ ውድብ በብዘለዎ ከም ዘለዎ እንድሕር ቀጺሉ፣ ናይ ገዛእ ርእሱ ጉጅላዊ ዕላማ ይኹን እቲ ኩላትና እንደልዮ ናይ ሓባር ዕላማ ክወቅዕ ከም ዘይኽእል ተገንዚቡ። ክንዲ ዝኾነ፣ ኩሉ ዓቕምታቱ ጠርኒፉ፣ ኣወሃሂዱ፣ ብናይ ሓባር ዕላማ፣ ብናይ ሓባር ራእይ ምእንቲ ዴሞክራሲያዊ ምስግጋር ኣብ ኤርትራ ክሰርሕ፣ ከምኡ ክገብር ከሎ ከዓ ምስቲ ውሽጢ ዘሎ ስቱር ተቃውሞ ዝምድናታት ክምስርትን ክሕይልን ንዑ ንምሕያል ክሰርሕ ተገንዚቡ። ምኽንያቱ ለውጢ ብቐንዱ ካብ ውሽጢ ክመጽእ ስለ ዘለዎ፣ ነቲ ናይ ውሽጢ ዘሎ ተቃውሞ ንምድራኽ እቲ መሰረታዊ ወይ እቲ ቀንዲ ዕላማ ምዃኑ ተረዳዲኡ። ካብዚ ተበጊሱ ሓንቲ ናይ እንታይ ትብላ ግዝያዊት ኣራኻቢት ሽማግለ ኣቑሙ ኣሎ። እታ ኣራኻቢት ሽማግለ እቲ መካኒዝም ቀስ ኢልካ እኳ ዝንጸር እንተኾነ፣ ብሓፈሽኡ ነቲ ተጀሚሩ ዘሎ ስራሕ ክትቅጽል ኣገዳሲ ኣካል ናይዚ ኣራኻቢ ሽማግለ ከዓ መድረኽ ነዚ ኣበጊሱ ኣብ ዘዕግብ ውፅኢት ስለ ዘብፅሖ ብኸምኡ ክቕፅል ምዃኑ፣ ኣብኡ ተራ ክዋሳእ ምዃኑ እዚ ሓፈሻዊ ምርዳእ ተገይሩ። ኦኬ። ሕራይ፣ ኣብዚ እዋን እዚ መድረኽ ሃገራዊ ዘተ ነዘን ተቃወምቲ ውድባት ኣኪቦን ኣሎ። ኣብ ቅድሚ ሕጂ ክካየድ ኣብ ዝጸንሐ ዋዕላታትን ኣኼባታትን ፍሉይ ተመክሮ እዩ፣ ብኤርትራዊ ሓይሊ፣ ብኤርትራዊ ውደባን ምወላን ምክያዱ። ቅድሚ ሕጂ ተመሳሳሊ ኣኼባታት ትግበር ነይሩ፣ ኣብ ሱዳን ይኹን ኣብ ኢትዮጵያ፣ ኣብ ዝተፈላለየ ካልኦት ውድባት፣ ብፍላይ ከዓ ስፋ ኣብ ዝሓለፈ ናይ 15 ዓመታት ቃልሲ ኣባል ናይ ገለ ውድባት እውን ስለ ዝነበርካ ተመክሮኻ ኣለካ ኣብዚ ጉዳይ እዚ። ሕጂ እዚ ዝተገብረ ርክብ ውፅኢት ንኸምፅእ፣ ፍረ ንኽህልዎ፣ ከምቲ ዝሓለፈ ርክባት ወይ ከዓ ኣኼባታት፣ ዋዕላታት ርክብ ጥራሕ ኮይኑ ንኸይተርፍ፣ መድረኽ ሃገራዊ ዘተ እንታይ ሓላፍነት ይስከም? እንታይ ተርኡ እዚ? እቲ ሓላፍነት ናይ መድረኽ ናይ ሃገራዊ ዘተ ኣይኮነን፣ እቲ ሓላፍነት ናይተን ተቃወምቲ ውድባት እዩ። ግን መድረኽ ሃገራዊ ዘተ ክሕግዞ ዝኽእል ነገራት ኣሎ። ሕጂ ከምቲ ዝበልካዮ መጀመርያ፣ ኣነ እቲ ተመሊሰ ሕጂ ክሪኦ ከለኹ፣ እቲ ቅድሚ 15 ዓመት ዝነበረ ምብጋስ ንቃልሲ ከምኡ ኣይምደገምኩ። እንታይ ማለት እዩ? ኣብቲ ግዜ እቲ ሰልፊ ኣቑምካ ንስልጣን ምውድዳር ግዜኡ ኣይነበረን። በዚ ሕጂ ሒዝናዮ ዘለና ክጅምር ፈቱ። እንታይ ማለት እዩ? ኩሉ ዘሎ ተቃዋሚ ኣብ ሓደ ፖለቲካዊ ዕላማ ክቃለስ ምውዳብ። ሕጂ እዚኣ እያ እታ ዓባይ ዓወት ንብላ። ሕጂ ከምዚ ካልእ ኣኼባታት ሓንሳእ ከኡ ድሓር ወላ ሓንቲ ውፅኢት ዘይህሉ ከምኡ ክኸውን ድዩ ዝብል ሕቶ። ንሕና እዛ ሕጂ ዝተጠቕሰት ሽማግለ ምስ ቆመት፣ መድረኽ እታ ሽማግለ ኣብ ውሱን ግዜ ነቲ ዕላማን ናይ ቀረባን ናይ ርሑቕን መደብን ኣለልያ ነተን ተቃወምቲ ውድባት ኣብዚ ኣኼባ ዝተሳተፋ ማለት እዩ ንድፊ ከተቕርብ እያ። ኣብዚ ምድላዋት እዚ መድረኽ ተራ ክህልዋ እዩ። ድሕሪኡ ድማ ኣብ ምትግባር ናይቲ መደባት መድረኽ ብንጥፈት ክተሓጋገዝ እዩ። ስለዚ ሕጂ ካብቲ ናይ ቅድም ዝፈልዩ እንታይ እዩ? እቲ ተግባሪ ኣሎ፣ እቲ ኣሳላጢ ከዓ ኣሎ። ስለዚ ክልቲኡ ብሓንሳእ ተዋሂዱ ክሰርሕ ከሎ ኣብ ሓፂር ግዜ ውፅኢት ከምፅእ ዝኽእል ምዃኑ ኣነ ኣይጠራጠርን። ካብቲ ካልእ ዝፈልዮ ከዓኒ ንሱ እዩ። ካብ ኩሉ ዝዓበየ ከዓ እዚ ናይ ኤርትራውያን ንሕና ነብስና ክኢልና ጉዳይና ባዕልና ክንፈትሕ ኢና ኢልና ካብ ዓጠቕና ክዕወት ግድን እዩ። ምኽንያቱ እንተተዓዊቱ ታሪኻዊ መኽሰብ ኣለና። እንተፈሽሉ ኸዓ ታሪኻዊ ክሳራ ንኩላህና ዝጠዓስ ክህልወና። ስለዚ እዚ ኣብ ግምት እቲና፣ እዚ ሓላፍነት ተሰኪምና ስለ ዘለና ከነዕውቶ ብዝከኣለና ክንንቀሳቐስ ኢና። መድረኽ ሃገራዊ ዘተ ነዚ ዋዕላ ምምኻር ኣብ ናይሮቢ ኬንያ ይካይድዎ፣ ግን ስለምንታይ እዩ ኬንያ መሪጹ? ስለምንታይ ኣብ ሃገራት ዘይገበሮ? ኬንያ ጎረቤት ሃገር ስለ ዝኾነት ኢለ ክምልሰልካ ክእል እየ፣ ግን ንሳ ኣይኮነትን እታ ሕቶ። እታ ሕቶ፣ ስለምንታይ ኣብ ኢትዮጵያ ኣይተገብረን እያ? ኣብዚኣ ሕጂ ብዙሓት ሰባት ብጌጋ ነዚ ኣብ ኬንያ ነካይዶ ዘለና ኣኼባ ከምዚ ንኢትዮጵያ ምብዳህ ኢልና ንገብሮ ዘለና እዩ ዝመስሎ። ከምኡ ግን ኣይኮነን። ሓቂ እዩ። ኣብ ኢትዮጵያ ኣኼባ ምግባር፣ ብህዝብና እንታይ ስምዒት ይፈጥር ዝብል ሕቶ ኣሎ። ክትመርጽ እንድሕር ኮይንካ ካብ ኣብ ኢትዮጵያ ወጻኢ ካብ ኢትዮጵያ ምግባር ነቲ ቃልሲ ዝሓሸ እዩ። ምኽንያቱ እንተ ደኣ ካብ ኢትዮጵያ ወጻኢ ጌርካ ዝያዳ ናጻ ምዃንካ የርኢ ቀዳማይ ነገር። ካልኣይ ነገር ከኣ ናይ በይንኻ ናይ ኤርትራውያን ኣኼባ ምክያድ ነቲ ዝካየድ፣ ናይ ዘተ ሃዋሁ ፍሉይ እዩ ዝገብሮ። ምኽንያቱ እቶም ሰብ ጉዳይ ኣብ መንጎናን ኣብ መንጎ ህግደፍን ጥራይ እዩ ዝኸውን። ይጸብብ ማለት እዩ። ናይ ክልተ እንድሕር ኮይኑ ጉዳይ ኩሉ ሳዕ ንምስምማዕን ንምእላይን ዝቐለል እዩ። ስለዚ እዚ እዩ እቲ ዕላማ። ንሕና ግን፣ ከምቲ ካልኦት ዝብልዎ እዚ፣ ንኢትዮጵያ ንምብዳህ ኢልና ዝገበርናዮ ነገር ኣይኮነን። ኦኬ። ቅድሚ ሕጂ ኣብ ኢትዮጵያ ግበር ነይሩ ኣኼባታት፣ ኣብ ሱዳን ግበር ነይሩ። ኣብ ጎረቤት ሃገር እሞ ከዓ ብፍላይ ምስ ኤርትራ ጉዳይ ዘለዎን ሃገራት ክግበር እንከሎ እቲ ዋዕላ ምትእትታው ኣሎ። ተቃወምቲ ውድባት ብሰንኪ ምትእትታው ከዓ ኣበታተና፣ እንጻጸጋ፣ ንረሓሓቓ ዝብል ኣርእስቲ ጸኒሑ እዩ። ስለዚ ካብ ኢትዮጵያ ወጻኢ ምግባሩ ሕጂ ነቲ ክኸይድ ዝጸንሐ ሕሜታ ንምሕዋይን ንምፍዋስን እዚ ናይ ተቃወምቲ ውዳቤ ወይ ከዓ ናይ ተቃወምቲ ውድባት ምትእኽኻብ ክለግብን ክሰምርን ኣሎ ማለት እዩ፣ ነቲ ሓደ ኣርጉሜንት ከስተኻኽል። ስለዚ ብዛዕባ እዚኣ ኸ እንታይ ርእይቶ ኣለካ? እዛ ቻሌንጅ እዚኣ ሲ ከመይ ክትምለስ እያ? እወ፣ ዝበዝሕ ግዜ ከምዚ ዓይነት ኣኼባታት ክጽዋዕ ከሎ ብሳልሳይ ሓይሊ እዩ ዝጽዋዕ። ብሳልሳይ ሓይሊ ዝጽዋዕ ንኣብነት ብኢትዮጵያ ክጽዋዕ ይኽእል እዩ፣ ብሱዳን ክጽዋዕ ይኽእል እዩ፣ ወይ ብኬንያ ክጽዋዕ ይኽእል እዩ። ንቡር እዩ። ከምኡ ምግባር ሲ ብዙሕ ሓድሽ ነገር ኣይኮነን። ግን ጸገም እንታይ እዩ? ከምዚ ንኣብነት ብኻልኦት ሓይልታት ክጽዋዕ ከሎ እቲ ጉዳይ ኣብ መንጎናን ኣብ መንጎ ህግደፍን ጥራይ ዘይኮነ፣ ኣብ መንጎናን ኣብ መንጎ ህግደፍን ኣብ መንጎ ሳልሳይ ኣካልን ይኸውን። ሕጂ እቲ ክርከብ ዘለዎ ፍታሕ ከዓ ንሰለስቲኻ ዘዕግብ ክኸውን ኣሎ፣ ኣብ ክንዲ ንኽልተ ጥራይ ዘዕግብ፣ ከምቲ ሕጂ ኣብዚ በጺሕና፣ ኣብዚ ዝገበርናዮ ኣኼባ። ስለዚ ንሕና ንኢትዮጵያ ኣይሓተትናን። ማለት ኣብ ውሽጢ ኢትዮጵያ ነጻ ዝኾነ ናና ናይ ኤርትራውያን ኣኼባ ክንገብር ኢልና ኣይሓተትናን። ስለዚ ኣብዚ ዝህቦ ርእይቶ የለን። ግን እታ ኣነ ሰብ ክርዳእ ደልየ ዘለኹ እንታይ እዩ? ከምዚ ንሕናስ ኣብ ኢትዮጵያ ኣኼባ ምግባር ነውሪ ስለ ዝኾነ ካልእ ቦታ ዝመረጽና ብኸምኡ ኣይኮንናን። ግን ኣሎ ሓቂ እዩ። ኣብ ኢትዮጵያ ኣኼባ ክትገብር ከለኻ እቲ ኣብኡ ዝግበር ኣኼባ በቲ ናይ ኢትዮጵያ ጥቕሚ ስለ ዝጽሎ ናይ ኤርትራውያን ጥራይ ኣይከውንን እዩ ዝብል ኣረኣእያ ኣብ ውሽጢ ህዝብና ኣሎ። ስለዚ ሓደ ካብቲ ኬንያ መግበርና ነዚ ንምርግጋጽ እዩ። ስለዚ ናይ ኤርትራውያን ብኤርትራውያን ዝጽዋዕ ኣኼባ፣ ኤርትራውያን ጥራይ ዝሳተፍሉ፣ ኤርትራውያን ከዓ ዝምውልዎ ምግባር ኣገዳሲ ኮይኑ ይስምዓና። ኦኬ። መቸም ብብዙሕ ኩርናዕ ዋላ ኣብዚ ኣብ ናይሮቢ ዝተኻየደ ዋዕላ እውን፣ ውድቀት ናይ ስርዓት እዚ ኣብ ምቅራቡ እዩ ዝብል ግምትን መደምደምታን ዘሎ ኮይኑ ይስምዓኒ። እዚ ስርዓት እዚ እንድሕር ወዲቑ ኣብ ፊውቸር፣ ምስ ህዝቡ ይኹን ምስ ጎረባብቱ፣ ብፍላይ ከዓ ምስ ኢትዮጵያ እንታይ ዝምድና ክህሉ እዩ ትጽበዩ? ብዛዕባ እዚ እንታይ ኣሎ ወይ ዝተሓስበ ነገር? ሓደ ካብቲ ቀንዲ ዕላማ ናይ መድረኽ እቲ ኣብ ኤርትራ ዝመጽእ ለውጢ፣ ሓደ ካብቲ መሰረታዊ ንሕና እንኣምነሉ መትከል እንታይ እዩ? ምስ ጎረባብቲ ሃገራት ብሰላም ንምዕባለ ምቅላስ እዩ። ብፍላይ ከዓ ምስ ኢትዮጵያ። ዋላ እኳ እቲ ናይ ሃገርና ልኡላውነት ክኽበር ኣለዎ በሃልቲ እንተኾንና፣ ምዕባለ ብዘይ ምውሃድ ናይ ቁጠባ ምስ ጎረባብቲ ሃገር ንቕድሚት ክስጉም ኣይክእልን። ኣብ ኣፍሪቃ ዳርጋ ኣብ ዝበዝሕ ኣብ ደቡብ፣ ኣብ ምብራቕ፣ ኣብ ምዕራብ ዞባዊ ምውህሃድ ኣሎ። ኣብዚ ቀርኒ ኣፍሪቃ ግን ብሰንኪ እዚ ኣብ መንጎ ኢትዮጵያን ኤርትራን ዘሎ ፍልልያት ከምኡ ዓይነት ምውህሃድ የለን። ንሕና ንዝዓበየ ምውህሃድ ደረጃ ብደረጃ ብቁጠባ፣ ብባህሊ ቀስ እንዳልካ ናብ ዝለዓለ ምውህሃድ ከምርሕ ዝኽእል ናይ ሰላም ዝምድና ክህልወና ንደሊ። ምስ ኩለን ጎረባብቲ ሃገራት፣ ምስ ኢትዮጵያ ከዓ ብፍላይ። ተወሳኺ ኣለካ ኣምባሳደር ዓንደብርሃን? ምናልባት ኣነ ክውስኾ ዝደሊ ኤርትራን ኢትዮጵያን ከም ጎረባብቲ ሃገራት ብኣጋጣሚ ኮይኑ ኣብ ዘየድሊ ኩናት ኣትየን። እቲ ዘየድሊ ኩናት ከዓ ሕጋዊ መዕለቢ ተገይሩሉ ከብቅዕ ክሳብ ሕጂ ኣይተጸንቀቐን። ብጠንቁ ከዓ ኣብ መንጎ ዘን ክልተ ሃገራት እዚኣተን ዘይንቡር ዝምድና ኣሎ። ካብቲ ቀንዲ ዕላማታት መድረኽ እዚ ዘይተጸንቀቐ ጉዳይ እዚ ኣብ ዝሓፀረ እዋን ዝጽንቀቐሉ ዝምድና ናይ ክልቲኡ ሃገራት ናብ ንቡር ዝምለሰሉ መንገዲ፣ ነቲ ጠንቅታት ኣሊኻ ንቡር ዝምድናታት መሊስካ እዘን ክልተ ሃገራት እዚኣተን ከመይ ገይረን ንናይ ሓባር መጻኢ፣ ንናይ ሓባር ምዕባለ፣ ብናይ ሓባር ስትራቴጂያዊ ረብሓ ኣብ ፖለቲካዊ ምትሕግጋዝን ቁጠባዊ ውህደትን በይነን ዘይኮነ ምስ ዞባ ብኣጠቓላሊ ናይ ብሓቂ መነባብሮ ህዝብታት፣ ቁጠባ ናይዘን ሃገራት እዚኣተን፣ መነባብሮ ናይ ህዝቢ ክብ ከም ዝብል ኣብ ምግባር ተራ ከም ዝፃወት። ሎሚ ዝኾነት ሃገር ሓያል ሃብታም ትኹን ብዘየገድስ ሓቢርካ ናይ ምንባር ብሰላም፣ ተኸባቢርካ ብሰላም ናይ ምንባር፣ ተሓጋጊዝካ ናይ ምንባር ከም ሕመረት እውን ቀንዲ ዓንኬል ናይ ቁጠባዊ ምትሕግጋዝን ፖለቲካዊ ምትሕግጋዝን ኣብቲ ዞባ ንምዕባለ ኩሉ ህዝብታት ናይቲ ዞባ፣ ንራህዋ ኩሉ ህዝብታት ናይቲ ዞባ ክሰርሓ ኣለወን ዝብል እምነት ኣለና። ሕራይ ጽቡቕ። እሞ ናብቲ ዋዕላ ክመልሰካ ኣምባሳደር ዓንደብርሃን። እዚ ዝተኻየደ ዋዕላ ዳርጋ ክሳብ እቲ መወዳእታ እዋን ኣጀንድኡ ይኹን ኣበይ ከም ዝግበር ነቶም ተጋባእቲ ዳርጋ ኣይተሓበረን፣ ብምስጢር እዩ ተታሒዙ። እሞ ከዓ እዚ ኣብ ብዙሓት ስምዒት ፈጢሩ። ስለምንታይ ዘይንገር? ንኣብነት ኣብ ኢትዮጵያ ዝግበር ኣኼባ ንሓንሳብ ቦትኡን ኣበይ ከም ዝግበርን ኣጀንድኡን ኣይግለጽን እዩ ተባሂሉ ብኤርትራውያን ደለይቲ ፍትሒ ክውቀስ ጸኒሑ እዩ እሞ እዚ ብተመሳሳሊ መንገዲ ከዓ መድረኽ ቦታን ኣጀንዳን ዘይምንጋሩ ነቲ ብተቃወምቲ ውድባት ይኹን ብተቃለስቲ ዝሕመ ነገር ደጊምዎ ዝብል ርእይቶ ኣሎ። ስለምንታይ እዩ ከምኡ ኮይኑ? ስለምንታይ እዩ ኣብ እዋኑ ንዝምልከቶ ወይ ከዓ ነቶም ዝዕደም ዘሎ ሰብ ኣቐዲሙ ዘይተሓበረ? እቲ ኤጀንዳ እኳ ብምስጢር ኣይተተሓዘን ግደ ሓቂ። ምክንያቱ እቲ ኤጀንዳ እንታይ እዩ? ብሰለስተ ቲማቲክ ዝኾነ ኣርእስታት ዝቆመ ስለ ዝኾነ እቶም ኣብኡ ዘቕርቡ ፓነልስ ወይ ፓነሊስት እቲ ዘቕርብዎን እቲ ቅርፂ ናይቲ ነፍሲ ወከፍ ፓነልን ዕላማ ናይቲ ፓነልን እቲ ዕላማ ናይቲ ዋዕላን ብዝርዝር ተገሊጹሎም እዩ። ነተን ውድባት ክዕደማ ከለዋ እውን ዕላማ ናይቲ ዋዕላ ኣቐዲሙ ምስቲ ዕድመ ከይዱ እዩ። እቲ ዘይተገልጸ እቲ ቦታን እቲ ዝርዝር ሰዓታት ናይቲ ካይዳ ናይቲ ኤጀንዳ ጥራሕ እዩ። ስለዚ እቲ ኤጀንዳ ኩሉ ብምስጢር ተታሒዙ ክበሃል ናይ ብሓቂ ሙሉእ ሓቂ ኣይኮነን። እቶም ኣብኡ ዘቕረቡ ኣባላት ናይተን ውድባት እዮም መብዛሕትኦም፣ ፈልጡ እዮም። እቶም ውድባት ብአን ገይሮም ሲ ይፈልጥዎ እዮም። እቲ ቦታ ንምንታይ ብምስጢር ተታሒዙ ግን ሓደ ብዝሒ ተሳተፍቲ ካበይ እዮም፣ ካበይ ዝመፁ ይበዝሑ? ካብ ኣሜሪካ፣ ካብ ኣውስትራልያ። እዚ ዋዕላ እዚ ካብ ኣሜሪካ፣ ካብ ኣውስትራልያ፣ ካብ ኤውሮጳ፣ ካብ ማእከላይ ምብራቕ፣ ካብ ደቡብ ኣፍሪቃ፣ ካብ ሙሉእ ኩርናዕ፣ ካብ ኩሉ ኩርናዓት ዓለም ዝተዋፅኡ ሰባት እዮም ተሳቲፎም። ሕጂ ነዚ ከም ግምት ክልተ ቦታ፣ ሓደ ማእከላይ ኤውሮጳ፣ ሓደ ከዓ ኣብ ምብራቕ ኣፍሪቃ እዩ ተሓሲቡ ካብ መጀመሪ እዩ። ሕጂ እታ ናይ መወዳእታ ውሳኔ ግን ብዝሒ ተሳተፍቲ መበገሲ ቦታታቶም ምስ ተወሰነ፣ ምስዚ ሕጂ ዘሎ ጸቢብ ምቁጽጻር ናይ ቪዛን ገለ ናብ ኤውሮጳ እሱ ኣብ ግምት ኣትዩ ኣበይ ይሓይሽ ተባሂሉ ኣብ ናይሮቢ። ምክንያቱ መብዛሕትኡ ሓደ እሱ፣ ካልኣይ ከዓ እቲ ዋጋ ናይ መገሻ ንገዛእ ርእሱ ብርክት ዝበለ ካብ ማእኸላይ ምብራቕ፣ ካብ ኣፍሪቃ ስለ ዝመፀ እሱ ግምት ኣትዩ እዩ። ስለምንታይ ብምስጢር ተታሒዙ ግን ብዘይ ገለ ሕብእብእ እዚ ስርዓት እዚ ትንኣስ ትዕበ ካብ ቁፅፅሩ ወፃኢ ንትግበር ናፃ ኤርትራዊ ተበግሶ ክቆፂ ክደቁስ ስለ ዝፍትን ካብኡ እውን ስቱር ክንገብሮ ስለ ዝመረፅና እዩ። ኦኬ። ሕራይ፣ መቸም ኣብ መወዳእታ በቲ ውሳኔታት ዝሓለፈ እንታይ እዩ ኣንቢበ? ነተን ኣብዚ ጉባኤ እዚ ክሳተፋ ዘይከኣላ ወይ ከዓ ዝተረፋ ብዝተፈላለዩ ምኽንያታት ተቃወምቲ ውድባት፣ ካልኦት ማሕበራውያን ሲቪክ ማሕበራትን ምሁራት ተቓለስቲ ባእታታትን ዝሳተፉሉ ዝሰፍሐ ኣኼባ ክዕድም ለበዋታት ሓሊፉ ኣሎ። መድረክ ይኹን ምስ መሻርክቱ እንተኽኢሉ ክገብሮ። ስለዚ ነዚ ጉዳይ እዚ እንታይ ታይም ፍሬም ተዋሂብዎ ኣሎ? መዓስ ክግበር ይሕሰብ? ወይ ከዓ ብሓፈሽኡ ነዚ ዝካየድ ዘሎ መስርሕ ናይ ተቃውሞ ናብ ዓወት ገፁ ንምኻድ ሲ እንታይ ዝተወሰነ ግዜ ኣሎ? ግዜ ኩሉ ግዜ ይምጠጥ እሞ ኣሎ ዲ ዴድላይን ኣብዚ? ኣብ ከምዚ እዋን ኣብዚ ክንበፅሕ ተስፋ ንገብር፣ ከምዚ እዋን ከዓ ካብዚ ናብ ከምዚ ክንስጉም ንኽእል ዝብል ዝተሓስበ ናይ ታይም ወይ ከዓ ናይ ግዜ ገደብ ኣሎ ድዩ? ብሓፈሽኡ እቲ ውፅኢት ናይዚ ዋዕላ እዚ ካብቲ ዝነበረና ትፅቢት ንላዕሊ ኣዝዩ ኣወንታዊ ስለ ዝኾነ፣ ሓደ ካብቲ ቀንዲ ውሳኔታት ካብዚ ተበጊሱ ኣብ ዝሓፀረ እዋን ንኩለን ፖለቲካዊ ውድባት ነተን ዝተፈላለዩ ምኽንያታት ክሳተፋ ዘይከኣላ እንተላይ ዘሳትፍ ንኽግበር ተወሲኑ ኣሎ። ሕጂ እዚ ከም መቐፀልታ ናይቲ ቀዳማይ ካልኣይ ንኩሉ ዘሳትፍ ኣብ መደብ ኣሎ። ምናልባት ኣብ ቀዳማይ ወይ ካልኣይ ርብዒ ናይ ዝመፅእ ዘሎ ዓመት። እቲ ናይ ሲቪካዊ ማሕበራት ዝበልካዮ ግን ኣቐዲሙ ናብ መደብና ዝፀንሐ ብቐዳምነት ኣብ ደቂ ኣንስትዮን መንእሰያትን ዘተኮረ ንምግባሩ እቲ ቀዳማይ ፍርቂ ዓመት ናይ 2016 ከም መደብ ተታሒዙ ፀኒሑ ኣሎ። ንዕኡን ዝቃለጠፈሉ መንገዲ ክንደሊ ኢና። ኪንኡ እውን ነዞም ኣብ ሰብኣዊ መሰላት ንምጥባቕ ንምክልኻል ዝነጥፉ ነዚ ኣብ ዝተፈላለዩ መዳያት ብዌብሳይታት ዝግበር እዚ ናይ ኤርትራ ሳይበር ስፔስ ንሓድሕድካ ዝግበር ምጥቕቓዕ ቆይቂ ንዕኡን ዶብ ጌርካ ናብ ምውሃድ ገፁ እቲ ዓቕምታት ከመይ ገይሩ ተጠርኒፉ ኣንጻር እቲ ቀዳማይ ጸላኢ ናይ ህዝቢ ኤርትራ ኮይኑ ዘሎ ስርዓት ይቐንዕ፣ ኣብ መስርሕ ዲሞክራሲያዊ ምስግጋር ከ እንታይ ኣበርክቶ ይገብር፣ ናብዚ ዘተኮረ ተመሳሳሊ ኣኼባታት ወይ ወርክሾፓት ንምግባር መደብ ተታሒዙ ጸኒሑ ኣሎ። እሱ ከዓ ብዝከኣል መጠን እቲ ኩነታት እንዳመዘንካ እቲ ኣብ እቲ ዝመፅእ ዓመት ክትግበር እዩ። ኣራይ፣ እሞ እታ ዘላትና ግዜ እውን ፅብብ ኢለ እያ። ግን ኣብ መወዳእታ ክሳብ እዚ እዋን እዚ መድረክ ንክልተ ዓመትን ፈረቓን ገፁ ተጓዒዙ ኣሎ እንተዘይተጋግየ፣ ካብ ዝጅመር ካብ 2013 ኦክቶበር ክሳብ እዚ እዋን ዝኸዶ ጉዕዞን ብፍላይ ከዓ ኣብዚ ሕጂ ዘካየዶ ፈላሚ ዋዕላ ሃገራዊ ምምኽኻር ዝሓለፎ ጉዕዞ ክመሃረሉ ኣለኒ ዝብሎ ወይ ኣብ መስርሕ እዝን እዝን ክገብር ነይሩኒ እሞ እዚ ከወዲሉኒ ወይ ከዓ በዚ መንገዲ ከመሓይሾ እየ ዝብሎ ኣብ ጉዕዞኡ ዝተረኣየ ነገር እንታይ ኣሎ? ጉዕዞ ቃልሲ ኩሉ ሳዕ ትምህርቲ እዩ። ስለዚ ኣብ ቤት ትምህርቲ ከም ዘለኻ እዩ ዝሕሰብ። ኣብ መጀመርያ ክንጅምር ከለና መጀመርያ ምልላይ ንመድረክ ከም ሃገራዊ ምንቅስቃስ ከም ፖለቲካዊ ሰልፊ ዘይኮነ ፍልይ ዝበለ ኣገባብ ቃልሲ ምኽታል ምርዳእ ንህዝቢ ሓደ ካብቲ ዝነበረ ብድሆታት እዩ። ክሳብ ሕጂ እውን መድረክ እንታይ እዩ ዝብል ሕቶ ዝደጋገም። ካልኣይ መድረክ እቲ ዕላምኡ ናይ ሓባር ናይ ፖለቲካ ባይታ ንምፍጣር ኣብ ግዳም ከምኡ እውን ኣብ ውሽጢ። እዚ እውን ንምርዳእ ቀሊል ኣይነበረን። ሳልሳይ እቲ ግዜ ዝወሰደልና ከምዚ ኣቐዲሙ ዓንደ ብርሃን ዝገለጾ እቲ ነዚ መስርሕ ናብ ምዝዛዝ ዝተገብረት ኣኼባ ልዕሊ ዓመት እያ ወሲዳ። ምስ ዝተፈላለየ ውድባት ምርኻብ እሞ ከዓ ነዊሕ ግዜ ማለት ካብ ፍሉይ ዝኾነ ብኤርትራዊ ዝተወደበ ኣኼባ ንምግባር ከም ቀዳማይ ተመክሮ ቀሊል ኣይነበረን። እዚ ንነብሱ ነዊሕ ግዜ ወሲዱልና። ስለዚ ሕጂ እቲ ምስዚ ሕጂ ዘሎ ኩነታት ወላ ኣወዳድቡን ኣሰራርሑን መድረኽ ከማዕብል ግድን። ስለዚ ስለ ዝኾነ ብፍልይ ዝበለ ዝያዳ ዝማዕበለ ኣገባብ ነዚ ዝመጽእ ዘሎ ጉዕዞ ክንገጥሞ ንቀራረብ ኣለና። ዓንደ ብርሃን ተወሳኺ ኣለካ ብዛዕባ እዚ? ሰፋር ዘሎ ሙሉእ ይሰማዕ። ኦኬ። እሞ ኣብ መወዳእታ መልእኽቲ ናብ ህዝቢ ይኹን ናብ ሰማዕቲ ተመሓላልፍዎ እንተልዩ ኣብዚኣ ከሕፅራ፣ ኣብ ካልእ ኣጋጣሚ ብካልእ ዛዕባ ተራኺብና ክሳብ ክነስፍሖ ዝርርብና። መቸስ ቻይናውያን ከም ዝብልዎ መንገዲ ናይ 1000 ሊ ወይ 1000 ኪሎ ሜትር በሎ በቲ ንፈልጦ ኣሰያይማ ብሓንቲ ስጉምቲ ይጅመር እንዲ ዝበሃል። እዚ ፋልማይ ስጉምቲ ናብ ብሓባር ብናይ ሓባር ዕላማ ዓቕምታትካ ኣወሃሂድካ ምቅላስ ዘምርሕ ጉዕዞ ስለ ዝኾነ ነዚ ጉዕዞ እዚ ብኩሉ ዓቕምና ንምስላጥ እቲ ኣብቲ ዋዕላ ዝተሳተፈ ወይ እቶም ዝተሳተፉ ወከልቲ ናይተን ዝተፈላለያ ውድባት ከዓ እዚ ዋዕላ እዚ ናይ ብሓቂ ግዜኡ ዝኣኸለ ዋዕላ እዩ። እቲ ልዙብነት ናይቲ ዝተኻየደ ልዝብ፣ እቲ ዝነበረ ሓባራዊ ረኣያ ዳርጋ ኣብ ኩሉ ሕቶታት፣ እቲ ዝወፀ ናይ ሓባር ራእይ ዘንፀባርቕ መደምደምታ፣ ገሊኡ እኳ ኣብቲ ዝተኣወጀ እንታይ ዝበሃል ብይን ናይሮቢ 2012 ብዛዕባ ምስግጋር ናብ ዴሞክራሲያዊ ምስግጋር ኣብ ኤርትራ ዝብል ሰፊሩ ኣሎ ብዝርዝር። 2015። 2015 ማለት እዩ። ሕጂ እዚ ኩሉ እንታይ የርእየካ ማለት እዩ? እዚ ሓደ ኣብ ውሽጢ እቲ ቀፅሪ ተቃውሞ ዝበሃል ሓድሽ መንፈስ ፈጢሩ ኣሎ። ኣተባባዒ፣ ኣወንታዊ፣ ናይ ብሓቂ ሃናፂ መልእኽቲ የመሓላልፍ። ሕጂ ነቲ ብዝተፈላለዩ ምኽንያታት ዘይተሳተፈ ኣብታ ዝመፅእ ንክሳተፍ ይድርኾ። ብኻልእ ነቲ ብዝተፈላለዩ መንገዲ ካብ ዝተፈላለዩ ምኽንያታት ክላእ እዚኦም ኣይጠቕሙን ክላእ እዚኦም እኳ ዝብል ዝነበረ እዚ ሓይሊ እዚ ናይ ብሓቂ ዕቱብ ፖለቲካዊ ስራሕ ሓቢሩ ክገብር ቁርብነቱ ኣረጋጊፁ ኣሎ። እዚ ከዓ ነቲ ኣብ ውሽጥን ኣብ ደገን ለውጢ ክርኢ፣ ካብዚ ዘሎ ስቃይ ክናገፍ፣ ካብዚ ዘሎ ሓሳረ መከራ ክናገፍ ሃንቀው ዝብል ዘሎ ህዝቢ ዓብዪ ብስራት እዩ። ምኽንያቱ እዚ ንገዛእ ርእሱ ኣብ ደገን ኣብ ውሽጥን ነቲ ናይ ቃልሲ መንፈስ ከጓሃህር ዝኽእል ብጣዕሚ ኣገዳሲ ረቑሓ ኮይኑ ይስምዓኒ ንዓይ። ኣብ ቃልሲ ፖለቲካዊ ፍልልይ ምህላው ንቡር እዩ። ፖለቲካዊ ፍልልይ ስለ ዘለካ ግን ምጽላእ፣ ምጽርራፍ ንቡር ኣይኮነን። ብተመሳሳሊ ኣብ ቃልሲ ሎሚ ትቃለሶን ጽባሕ ትቃለሶን ሓደ እዩ ማለት ኣይኮነን። ስለዚ ነቲ ሎሚ ተካይዶ ቃልሲ ካብቲ ጽባሕ ተካይዶ ቃልሲ ፈሊኻ ክትሪኦ ኣለካ። ኣብ ሓደ ቅዋም ዘይብሉ ሃገር፣ እቲ መባእታዊ መሰል ናይ ወዲ ሰብ ዘይሕለወሉ ሃገር ሰልፊ መስሪትካ ነንሓድሕድካ ምውድዳር ኣብ ሃዋ እዚ ኣብዚ እዋን እዚ ጌጋ እዩ። ስለዚ መጀመርያ እቲ መቃለሲ ባይታ ክትፈጥር ኣለካ። እዚኣ እያ ነይራ እታ ቀንዲ ዕላማ ናይ መድረኽ። ሕጂ ኣብዚ እዋን እዚ እታ ዝዓበየት ግን እቲ ኣብ ግዳም ዝካየድ ቃልስን ኣብ ውሽጢ ዝካየድ ቃልስን ክወሃሃድ ኣለዎ። ነቲ ለውጢ ንምቅልጣፍ ጥራይ ዘይኮነስ እቲ ለውጢ ምስ መፀ እውን ናብ ዲሞክራሲ ዘምርሕ መኣዝን ናይ ፖለቲካዊ ጉዕዞ መታን ክንጓዓዝ። ስለዚ እቲ ነቲ ስርዓት ምእላይ ጥራይ ከም መወዳእታ ናይቲ ቃልሲ ክውሰድ የብሉን። ንሱ ምስ ተኣሊኸ እንታይ ክግበር ኣለዎ ዝብል ማዕረ እቲ ቀዳማይ ኣገዳሲ እዩ። ስለዚ ኣነ ደላቦ እንታይ እዩ? እዚ ሕጂ ከምዚ ዓንተወይ ኣምባሳደር ዓንደ ብርሃን ዝገለጾ እቲ መስርሕ ናይ ለውጢ ግዜኡ ስለ ዝበሰለ ብውሽጥን ብግዳምን ኣብዚ ክንበጽሕ ክኢልና። ግን ካብኡ ንላዕሊ ክንቅረበሉ ዘለና እቲ ስርዓት ምስ ተኣልየ ኤርትራ ናብ ዝሓሸ መድረኽ ንክትሰጋገር ካብ ሕጂ እቲ ዘለና ፍልልይ ከነጽብብ፣ ሓድነትና ከዓ ከነርጉት ኣለና። ኣነ እዚኣ ተሓድራ። ኦኬ። እሞ የቐንየለይ ስለ ዝሃብኩምና ሓበሬታ ኣመስግነኩም። ኣብ ካልእ ኣጋጣሚ ብኻልእ ኣርእስቲ ክንራኸብ ተስፋ ገብር። ብሩኽ ምሸት። የቐንየለይ። የቐንየልና ሳሙኤል።